ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎማዓንቲ ሓደ ኣገዳሲ ዝጠቅም ነገር ሒዘልኩም መፂአ ኣለኹ እሞ ካብ መጀመርታ ክሳብ መወዳእታ ክትከታተሉ በዛ ኣጋጣሚ እንዳዘኻኸርኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ እንዳተላበኹ ናብቲ መደብ ብቀጥታ ከመሓላልፈኩም። ዕዉት ሓዳር ክልቲኦም መጻምድቲ ብዘንጸባርቕዎ ሓድሕዳዊ ምክብባር ምርድዳእ ይቐውም። ፍቕርን ስኒትን ዝመልኦ ናብራ ምእንታን ከሕልፉ ድማ ዝምድንኦም ዘሐይልሉ ፍልጠትን ምኽርን ክረኽቡ ይግባእ። ንሎሚ እምበኣር ምኽሪ ኣብ ዝምድና ሓዳር ንደቂ ተባዕትዮ ሒዘልኩም መፂአ ኣለኹ እሞ ናብኡ ከብለኩም። ደቂ ተባዕትዮ ብዛዕባ ዝምድና ሓዳሮም ተወሳኺ ምኽሪ ከም ዘድልዮም ተገንዚቦም፣ ኩሉ ግዜ ምስ መጻምድቶም ዝህልዎም ዝምድና ዘበርኽሉ ዕድላት እናማዕረሩ ክጓዓዙ ይግባእ። እዞም ዝስዕቡ ነጥብታት ደቂ ተባዕትዮ ሰብ ሓዳር ዝተረረ ዝምድና ምእንቲ ክህልዎም ከተግብሮም ዝግብኦም እዩ። ቀዳማይ፣ በዓልቲ ቤትካ ኣብ ህይወት እትደልዮ ነገር ምፍላጥ። ክኢላታት ማሕበራዊ ዝምድናታት፣ ሰበይቲ ወይ በዓልቲ ቤት ዝበዝሐ ግዜ እንታይ ከም ትደሊ ንበዓል ቤታ ከም ዘይትገልጸሉ ይሕብሩ። በንጻር እዚ ግና፣ በዓል ቤታ እንታይ ክሰምዓ ትደልዮ ክትነግሮ ትኽእል እያ ይብሉ። በዓል ቤት ነዚ ባህርያታ እዚ ተገንዚቡ፣ ኣብ ህይወት ንዘለዉ ድሌታት፣ ባህግታትን ርእይቶታትን በዓልቲ ቤቱ እንታይ ምዃኖም እናሓተተ እናዛነዐ ኣዕሚቑ ክኹዕት ሓቀኛ ድሌት በዓልቲ ቤቱ ክፈልጥ ከም ዘለዎ ከኣ ይመኽሩ። ካልኣይ፣ ኣብ ግዜኻ ለጋስ ምዃን። በዓል ቤት ምስ በዓልቲ ቤቱ እኹል ግዜ የሕልፍ ከም ዘሎ ከረጋግጽ ኣለዎ ጥራሕ ዘይኮነ፣ ካብ ቀንዲ ሓላፍነቱ እውን እዩ። ግዜኦም ብሓንሳብ ኣብ ዘሕልፈሉ እዋን ድማ ልዕሊ ኩሉ ፍቕሪ ርሕራሐ ብዝመልኦ ኣገባብ ክበሃሃሉ ይግባእ። ጽቡቕ መድረኽ ምብህሃል ምህናጽ ቀዳማይ ግዴታ ደቂ ተባዕትዮ ምዃኑ ከኣ ክዝንጋዕ ኣይግባእን። ሳልሳይ፣ ርእሰ ተኣማንነት ምሕላው። ደቂ ኣንስትዮ ርእሰ ተኣማንነት ዘለዎ ሰብኣይ እየን ዘድንቓ። ስለዚ በዓል ቤት ኣብ ቅድሚ በዓልቲ ቤቱ ርእሰ ምትእምማን ዘለዎ ህይወት ክህልዎ ኣለዎ። እዚ ማለት ግና ዓቐኑ ዝሓለፈ ናብ ትብዒት ዘብጽሕ ርእሰ ተኣማንነት ክህልዎ ኣለዎ ንምባል ኣይኮነን። እንታይ ደኣ ገዛእ ርእሱ ኣተሓሳስባኡን ዝዓግተሉ ርእሰ ምትእምማን ክህልዎ ዘለዎ። ራብዓይ፣ ንኣሽቱ ነገራት ሸለል ዘይምባል። በዓል ቤት ኣብ ልዕሊ መጻምድቱ ዋላ ኣብቶም ንኣሽቱ ነገራት ይኹን ሸለልትነት ከርኢ ኣይግባእን። ንኣብነት፣ ንሳ ኣብ ትጽገመሉ ድዩ ግዜ ኣብ ዝሓጽረ እዋን ቁርሲ ኣብ ምቕራብ ይኹን ንሳ ክትዓሞም እትደልዮም ፈኮስቲ ነገራት ኣብ ምስራሕ ምትሕግጋዝ። እዚ ኣኽብሮትካን ርሕራሐኻን እተርእየሉ ዝዓበየ ዕድል ስለ ዝኾነ ሸለል ክበሃል የብሉን። ሓሙሻይ፣ ነብስኻ ምእላይ። ደቂ ኣንስትዮ ልዕሊ ደቂ ተባዕትዮ ጽሬት ዘዘውትራ ምዃነን ኣይካታዕን። ስለዚ ድማ እየን ስድራ ቤተን፣ ገዝአን፣ ገዛእ ርእሰን ኣብ ምጽራይ ምጽብባቕ ልዕሊ ደቂ ተባዕትዮ ጎሊሐን ዝረኣያ። ሓዳር ምስ ገበራ እውን በዓል ቤተን ፕሮቶኮሉ ዝሓለወ ግቡእ ጽሬት ክዳውንቲ ኣካላቱን ዝከታተል ክኸውን ይብህጋ። ስለዚ ደቂ ተባዕትዮ ሓዳር ምስ ገበሩ እውን እንተኾኑ እቲ ጽሬት ገዛእ ርእስኻ ናይ ምሕላው ባህሪ ክቕጽሉ ኣለዎ። ከምኡውን ብፍላይ ኣብ ቀዳመ ሰንበት ዋላ ኣብ ገዛ ይሃሉ ኣብ ክንዲ ስረይቲ ወይ ቢጃማ እርግ ዝበለ ወይ ርስሕ ዝበለ ክዳን ተኸዲኖም ምውዓል ከወግዱ ይደልያ። በንጻሩ ድማ ጽሩይ ክዳን ምክዳንን ነብስኻ ምሕጻብን ጭሕምኻ ብስሩዕ ምልጻይ ገለ ካብቶም ኣብ ዝተናውሐ ግዜ ንበዓልቲ ቤት ባህታ ዝፈጥሩላ ምዃኖም ክኢላታት ብመጽናዕቲ ኣረጋጊጾም ዘለዉ ጉዳይ እዩ። ሻድሻይ፣ ኣኽብሮት ምርኣይ። በዓል ቤት በዓልቲ ቤቱ ከም ዝግደሰላ ከም ትፈልጥ ክገብር ኣለዎ። እዚ ማለት በዓልቲ ቤቱ ልዕሊ ዝኾነ ነገር ኣብ ህይወቱ ከም ትስራዕ፣ ከም ሻሙ ከም ዘይሪኣ ብግብሪ ከሪኣ ሓላፍነቱ እዩ። ክቡር መጠን ክብሩ የክብረካ ከም ዝበሃል፣ ንበዓል ቤቱ እቲ ዝግባእ ኣኽብሮት ክምጥወላ ኣለዎ። ንበዓል ቤት ዝግባእ ኣኽብሮት ምሃብ ማለት ንሓዳርካ ናብራኻ መሊሱ ከም ዝማሙቕ ምግባር ስለ ዝኾነ፣ ደቂ ተባዕትዮ በዓልቲ ቤቶም ኣብ ምኽባር ንሓንቲ ደቂቕ እንተኾነ ዘልሓጥ ክብሉ የብሎምን። ሰብ ዝዘርኦ ስለ ዝዓጽድ፣ ኣኽብሮት ዘርአ ሰብኣይ ካብ በዓልቲ ቤቱ ኣኽብሮት ከም ዝሓፍስ ምስክር ኣየድልዮን እዩ። ሻውዓይ፣ ዘዋር ኣዒንቲ ዘይምሕላው። ኣብ ሓዳር እታ ቀንዲ ብጓል ኣንስተይቲ እትጽላእ በዓል ቤት ኣብ ካልኦት ደቂ ኣንስትዮ ዓይኑ ምስ ዘውር እዩ። እዚ ባሕሪ እዚ ድማ ውዒሉ ሓዲሩ ጠንቂ ምፍራስ ሓዳር ክኸውን ግድን እዩ። ከምኡውን ዝኾነት ጓል ኣንስተይቲ በዓል ቤታ ልዕሊኣ ንካልኦት ደቂ ኣንስትዮ ከክብር ከድንቕ ኣይትፈቱን እያ፣ ኣይግባእን ድማ። ስለዚ በዓል ቤት ነዚ ተረዲኡ ንካልኦት ደቂ ኣንስትዮ ብዓይነ ፍቕሪ ክጥምት ወይ ተኳሻን ባሕሪ ከርኢ ፍጹም ኣይግባእን፣ ብፍላይ ኣብ ቅድሚ በዓል ቤቱ። እታ እንኮ ብዓይኒ ፍቕሪ ክጥምታ ዘሎ እታ ምስኡ ብሓዳር ጸኒዓ ትጓዓዝ ዘላ በዓል ቤቱ ጥራሕ እያ። ስለዚ ዘዋር ኣዒንቲ መንሽሮ ሓዳር ስለ ዝኾነ ደቂ ተባዕትዮ ከወግድዎ ይግባእ። ሻሙናይ፣ ሕጉስቲ ጌርካ ምሓዝ ምስሓቕ። ሰሓቕ ኣብ ግዜ ጸቕጢ እቲ ዝበለጸ መድሓኒት ኣእምሮ ምዃኑ ክኢላታት ስነ ልቦና ዝገልጽዎ ሓቂ እዩ። ስለዚ በዓል ቤት ነዚ ተገንዚቡ ንበዓልቲ ቤቱ ዘሐጉስ ዘስሕቕ ነገር ክገብር ይግባእ። ታሽዓይ፣ ምስ ስድራ ቤታን ኣዕሩኽታን ርክባት ምግባር። በዓል ቤት ምስ ስድራ ቤት ወይ ቤተሰብ በዓልቲ ቤቱ ጽቡቕ ርክባት ምስ ዝህልዎ፣ ምስ በዓልቲ ቤቱ ግሩም ዝኾነ ዝምድና ክህልዎ ይሕግዝ። ከምኡውን ምስ ኣንኬል መሓዙታ ፈለጥታን በዓልቲ ቤቱ ጽቡቕ ሰላምታ ርክብ ከም ዝህልዎ ክገብር ኣለዎ። እዚ በዓልቲ ቤቱ ምስኡ ሩፍታ ዝኣሰሎ ዝምድና ሒዛ ክትጓዓዝ የኽእላ። ስለዚ ደቂ ተባዕትዮ ካብ ስድራ ቤት በዓልቲ ቤቱ ኮነ ካብቶም በዓልቲ ቤቱ ማሕበራዊ ዝምድናኣ ንክተዕቢ እትቀራረብ ኣዕሩኽቱ ወይ መሓዙት ከርሕቓ የብሉን። 10ይ፣ ተመናዩ ነገራትካ ምውጋድ። በዓል ቤት ሓዳሩ ተመናዩ ልሙድን ወይ ለውጢ ዘይብሉ ፈዛዝ ካብ ምዃን ከድሕኖ ሓላፍነቱ እዩ። ኩሉ ግዜ ኣብ ሓዳሩ ተምሳጥ ዝፈጥሩ ሓደስቲ ነገራት ከም ዝህሉ ክገብር ኣለዎ። 11፣ ወቐሳ ምውጋድ። ደቂ ኣንስትዮ ንዝኾነ ውልቃዊ ወቐሳ ተነቀፍቲ ምዃነን መጽናዕትታት ይገልጹ። ስለዚ በዓል ቤት በዓልቲ ቤቱ ኣብ እትብድል ወይ በዳሊት ኢሉ ኣብ ዝሓሰበሉ ግዜ ክወቕሳ ከሎ ክጥንቀቕ ኣለዎ። ብዘለፋ ምፍርራሕን ዘይኮነስ ብፍቕርን ብትሕትናን ክኸውን ይግባእ። 12፣ ወርሓዊ ዘጋጠሙ ግርጭታት ምውጋድ። ኣብ መንጎ ሰብ ሓዳር ኣብ ነፍሲ ወከፍ መወዳእታ ናይ ሓደ ወርሒ ዝለዓሉ ግርጭት ዝቕስቅሱ ስምዒታት ኣለዉ። ንኣብነት ኣብ እዋን ምክፋል ክራይ ገዛ፣ ቢል ናይ ኤሌክትሪክ፣ ቴሌፎን፣ ማይ፣ ካልእን ሰብኣይን ሰበይትን ናይ ዘይምርድዳእ ስምዒት ዘለዎም ቆይቂ ከዘውትሩ ይስምዑ እዮም። ስለዚ በዓል ቤት ነዞም ወርሓዊ ንዝምድንኦም በብቁሩብ ኣብ ሓደጋ ከውድቑ ዝኽእሉ ተርእዮታት ኣብ ምውጋድ ኣቐዲሙ ነቒሑ ክቃለስ ይግባእ። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ኣብ ዝቕጽል ድማ ናይ ደቂ ኣንስትዮ ሒዘ ክመጽእ ክፍትን እየ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላም፣ ቅሳነት፣ ፍቕሪ፣ ዓወት፣ ኣሳልጦ እንዳተመነኹ በዚ ክፍለየኩም።